ተኸታተልትን ተሳተፍትን መደብ ማዕዳን ተለኩም ካባኻትኩም ንዝላኣኹልና ሕቶታት ምንጪ ፍልጠትን ልቦናን ሃሰሲልና ተወኪስና ናዛሚድናን ዘዳለናዮ መልሲ ናባኹም ነብሎለና ሰናይ ግዜ ይኹነልኩም ናብ ሕቶና ክንሓልፍ ዕድመይ ናብ 32 ዓመት ገጹ ከይድሎ ክሳብ ዝቐረበ እዋን ኣብ ምንቅስቓስ ማለትሲ ኣብ ትንፈልጦ ድሓን ነይረ ኣብዚ ሕጂ እዋን ግን እንታይ ከም ዝኾንኩ ባሻይ ተጠቕሊሉ ትም ካብ ዝብል ኣዋርሕ ገይሩሎ ሰብኣይ ከም ዘይነበርኩባ ኣብ ቅድሚ ሰበይተይ ክንደይ ግዜ ሕፊሩኒ ሕጅሞ ዳርጋ ጠቕሊለ ክርስዖ ቀሪበ ኣለኹ እዚ ምስራይዶ ገለዶ ዝብልዎ ኣይ ኣምነሉኒ ነይረሞ ከምኡ ከይከውንካ እፈርሕ ኣለኹ ምስታናተይ ኣብ ሰሙን ክልተ ግዜ ገለኢና ንረኸብ እቲ ቀደም እኳ ተጾሚቑ ተጸማሚቑ ኣይስእነላኒ ነይረ ሎሚ ግን ዳርጋ ጾሚቑ ኮይኑዋ ዘሎ ተካል ናብራይ ሰበይቲ ብዓቕሊ ተጸቢያ ምስ መረራ ኣንታ ሰብኣይ ደይኮንካን ኢኻ ክትብለኒ ደፊራ ሕጂ ኣብ ገምገሚና ዘለና ኣነ እውን ካብ ሕልኩስ ምዃንሲ መንገድኻ መሓዝ ሓይሽ ኮይኑ ይስምዓንሎ ገለ እንተተመሰለለይ ግን ነዚ ደቂሱ ዘሎ ሰብኣይ ዘበራብር ዘረባ ደርቢሎ ይንዶ ክፍትኖ ዘይሓልፈሉ በሉኒ ዝበለና ሓታታይ ካብ ለንደን እዩ ወዲ 32 ዓመት ደኣ ብስለትን ሓይልን ዘለካ መንእሰይኻ ከም ዝመስለኒ ዝስማዓካ ናይ ጥዕና ፀገም የለን ስለዚ ኣብ መጋግባኻ ስነኣምራዊ ኩነታትካ ወይ ምንቅስቓስ ኣካላትካ ከይከውን እቲ ፀገም እዚ ባሻይ ዝሰመኻዮ መሳርሒ ቅድመ እርጋንካ ድቃስን ተብዚሑ ገለ ምኽንያት ኣሎ ማለት እዩ ከም ዝንዓኻ ኣጋጢሙ ዘሎ ትኽስታ ናይ ባሻይ ንኽንደይ ሰብ ኣሸጊሩሎ መስለካ መብዛሕትኡ ኸኣ ባዕሉ እቲ ዋና ክፍውሶ ዝኽእል ምዃንዮም ተመራመርቲ ዝሕብሩ እዚ ምስራይ ኢልካዮ ዘለኻኮ ናይ ብሓቂ ኣሎ እንተደኣ ኮይኑ ነቶም ናይ ስራያ ክኢላታት ምሕታት ዝሓይሽ ይመስለኒ ብዛዕባቶም ካልኦት ጠንቅታትን ክኢላታት ዝህብዎ ናይ መፍትሒ ምኽርን ግን ገለ ክብለካ ብቐዳምነት ክብለካ ዝደሊ ስምዒት ግብረ ስጋ ካብ ርእሲ ወይ ሓንጎል ከም ዝጅምር ምእማን እዩ ኦሮማይ ባሻይ ኣብቂዑ እዩ ደጊም ምጥምጣም የለን ኢልካ ከይተሓስብ ልክዕ ብዝኾነ ኣዘራርባ ተስፋ ከይትቆርጽ ንኣእምሮኻ ከምኡ ዝበለ ዛንታት ትነግሮ እንተሃሊኻ ንኸዋድቖን ካብ መዝገቡ ክስርዞን መንገዲ ትኸፍተሉ ከም ዘለኻዩ ዝቑፀር ኣብ ግዚኡ ክበራበር እዩ ዕማሙ ከሳልጥ እዩ ኢልካ ጥራይ ሕሳብ ፍርቂ ናይ ትፍታሕ ኣብ እምነት ስለ ዘሎ ንኸምዚ ዝበለ ልምሰት ስምዒት ዘቃልዑ ጠንቅታት ብዙሓት እኳ እንተኾኑ ሓደ ካብቶም ቀንዲ ድኻም ኣካላዊ ድልዳለን ኣእምሮኣዊ ድልውነትን እዩ ርክብ ግብረ ስጋ ሴክሹዋል ኢንተርኮርስ ምስጥዕና ከምውን ኣካላውን ኣእምሮኣውን ድልዳለ ጥቡቕ ምትእስሳር ከም ዘለዎም ተመራመርቲ ዝዓውዲ ዝነግሩ ስለዚ ቅድሚ ጥር ኢልካ ናብኡ ምሕኳርካ ኣብ ሓንጎልካ እንታይ ከተሰላሰል ከም እትጸንሕን ኣካላትካ ክሳብ ክንደይ ብቑዕ ምዃኑን ምምዝዛን ከድልየካ እዩ ንስኻ ኣብ ምንታይ ትሰርሕ ኣብ ቤት ጽሕፈት ኣብ ሓደ ቦታ ኾንካ ወይ ብዘይ ምንቅስቓስ ዲኻ ተዓይ ብኾፍን ድቃስን ጥራይ እትነብር ስራሕ ኣልቦ ዲኻ ብኻልእ መዳይ ኣብቲ ዘለኻዮ ቦታ መጺእኻ ንኸተጣጥሕ ሓጸፍጸፍ ትብል እንተሃለኻ እንተ ናብ ትምህርቲ እንተ ናብ ስራሕ ሓተምተም ኣብ ምባል ግዜኻ ልቕምጽ ከም ዝብል ፍሉጥ እዩ ምስኡ ድማ ረሸሽ ዘብል ኣካላዊ ድኻም ክህሉ ይኽእል ብዛዕባ ስራሕ ትሓስብ ብዛዕባ ትምህርቲ ትሓስብ ብዛዕባ ካልእ ፀገማት ትሓስብ ምናልባት እውን ብዛዕባ ኣብ ዓዲ ይኹን ኣብ ስደት ዘለዉ ንስኻ እተኣልዮም ስድራ ትሓስብ እንትኾንካ ምናልባት እውን ትናፍቕ ትሸቐል ኣእምሮኻ ክሳብ ዝዘንብ ብዘይ ቅዱ ሓሳብ ሸለል ትብል እንድሕር ኮንካ ኣእምሮኻን ስምዒትካ ብዙሕ ቦታ ከይሂቦ ይኽእል እዩ ኣብ ስደት ከም ምህላውካ መጠን እውን ናይ ጓንነት ስምዒት ዝጫጭሖም ዘይምቹእነታት ይህልውኻ ይኾኑ ክንዲዚ ሓሳባት ዝተለጠጠ ሓንጎል ብዛዕባ ስጋዊ ርክብ ንኻስብ ዕድል የብሉን ሰጥ ወይ ደው ክብል እንተኾይኑ ብዛዕባ ጽንብቕ ተጓል ብዛዕባ ሕሹኽታ ምስ ኣፍቃሪት ብዛዕባ ኣብ ጥምጥም ምስ ጓል ዝህሉ ካልእ ዓለም ብዛዕባ ሓጎስ ክሓስብ ኣለዎ ምስታ ካልአይትኻ ኸ ባህ ዝብሉኻ ኣንስታዊ ተውህቦታት ኣለዉ ድዮም እንተዘየለዉ ኣስተፍለሎም ንጾታዊ ርክብ ተሃርፋ እንትኾነ ትግረም እዩ ዘረባኣ ባህርያታን ምንቅስቓሳን ብኣንስታዊ ሰሓብነቱ ሰራውር ደምካ ብዘለዎም ሓይሊ ደም ከም ዝጭንጉዑ ክገብሩ ኣለዎም ስለዚ ግዜ ሂብካ ኣስተፍለሎም እስከም ቅድሚ ናብ ሴክስ ሓተምተም ምባልካ ገለ ናይ ዕላል ግዜ ግበር ሴክሲ ዝኾኑ ሓሳባት ኣሰላሰል ነታ ቃሕት ትብለካ ጓል ብሓሳብ ኣኳሽማ ብሓሳብካ ፍቕራውን ናይ ኩሽምና ቃላት ተለዋወጥ ምስኣ ምስተቐራረብኩም ብዕላል ጀመር ናይ ፍቕርን ኮሸምሸምን ዕላል ክኸውን ኣለዎም ናይ ገንዘብ ሕፅረት ናፍቆት ዕላል ቂምታን ጽልእን ሕሜታ ቦታ ይብሎም ናብ ዝእዋን እዚ ጾውታዊ ድሌትኩም ዘበራበር ዕላል ጥራይ ይዕልሉ
أمنا دخام ويدما أمنا عرفتي أبسقاو ركب نزهلوكا عقبة حيلين كم زوسنكه جنزابل لكادو من هالبات بزوحنا يقول بسراح أبزي حتى تعيون تهاليخا توسخ من قصقاس كالليكايو ጨዋዳታት በአመጋግባት ራይ ዘይኮኑ በመንቀስቃስዮም ጥዑያትን ድልድላትን ዝኾኑ ጨዋዳታት ኣብ ስጋው ርክብ ዘለዎም እጃም ከዓ ኣመና ዓቢዮም ክኢላ ኣብ ዝዓውዲ ጃን ሺሃን ኣብ ክንዲ ቫይግራ ስሩዕ ኣካላዊ ምንቅስቃስ ምግባር ዝበለጸ መድሃኒት ንቐደው ስጋው ርክብ ምዃኑ እዩ ዝምስክር ስለዚ ከዓ ኣብ ደገ ወፂእካ ጉልበታዊ ስራሕ ዝተሓወሰ ስራሕ ምዕያይ ሓደ ካብ መመሓየሽ ምዃኑ ይነገር ስሩዕን ምድብን ኣካላዊ ምንቅስቃስካ ዝያድኡ ሳይኮሎጂስት ኣካላዊ ምንቅስቃስ ፐት ማኮል ከም ዝገልጾ ኣብ ሰሙን 3 ወይ 4 መዓልቲ ናብ ግዳን ወፊርካ ምስራሕ ኣብ ቴክኒክ ስጋው ርክብ ተዓጻጻፍነትን ዕግበትን ሓጋዝ ምዃኑ ይገልጽ ገለ ካብቶም ብተመራመርቲ ዝንገሩ ንስጋው ርክብ ዘመሓይሹ ዓይነት ኣካላዊ ምንቅስቃስ ድማ እዞም ዝስዕብዮም ቀዳማይ ምልዓል ክብደት ንዝሓሸ ምብርባር ስጋው ርክብ ክብደት ከተልዕል ዝምከረሉ ምኽንያት ኣካላትና እቲ ቀንዲ ወይ ኣንፋቲ ስምዒት ስጋው ርክብ ዝኾነ ቴስቶስትሮን ንኸፍሪ ስለ ዝድርኽ ምዃኑ ዝግለጽ ጨዋዳታትና ድኻም ክሳብ ዝስምዖም ክብደት ከነልዕል ከም ዘለና ኸ ይምዕድ ካልኦት መጽናዕታት ውን ንሓፂር ግዜ ክብደት ምልዓል መጠን ቴስቶስትሮን ኣብ ኣካላትና ክብ ንኽብል ከም ዝሕግዙ ይገልጹ እዮም ብተወሳኺ ውን ፑሽ ኣፕ ሓፍኮፍ ናይ መንጋጋ ምንቅስቃስ ዝኣመሰሉ ጨዋዳታት ዝሃንጹ ዓይነታት ምንቅስቃስ ምዝውታር ኣብ በቕዓት ስጋው ርክብ ዓብ ለውጢ ከም ዘምጽኡ ፈላጣት ይነግሩና እቲ ካልኣይ ድማ ዮጋ እዩ ዮጋ ዝተባህለ ዓይነት ስፖርት ብሓድሽ ማእዝን ማለት ካብቲ ወትሩ እንኽተሎን ንቡርን ወጻኢ ብዝኾነ ሜላ ስጋው ርክብ ንኽንፍጽም ከም ዝሕግዝ ብክኢላታት ይንገር ከምዚ በዓል ሓድሽ መተርኣስ ኣብ መንገዲ ትርኣስ ዝበሃል ሓድሽ ነገር ከተባብዓና ይኽእል እዩ ብዛዕባ ፍሉይ ሜላ ስጋው ርክብ ብኻልኦት ቅዱሳት ተመራመርቲ ዝንገር ውን ኣሎ ሶሻል ሳይኮሎጂስት ኣብ ማዕባብላ ጾታው ርክብ ጃስቲን ሌሚነር ሰባት እቲ ልሙድ ዝኾነ ሜላ ስጋው ርክብ ፍጊዕ ከም ዝብለናን ሓድሽ ናይ ስጋው ርክብ ኣገባብ የድልየና ከም ዘሎን ፀቂጡ ይዛረብ ወትሩ ኣብ ሓደ ገዛ ኣብ ሓደ ዓራት ሓደ ብላዕሊ ሓደ በታሕቲ ኣብ ግዜ ምሸት ጥራይ ደይቢልካ ወረድ እናበልካ ሕጊግ ምባል ናብ ስልካይ ክመርሕ ስለ ዝኽእል ስምዒትና ክዝሕል ተኽእለሎ ሓደ ካብቶም ሰባት ፖርኖግራፊ ምርኣይ ንኽፈቱ ዝድርኽ ምኽንያት ምዃኑ ውን ፈላጣት ይሕብሩ ሓደ ግዜ ካብቲ ወትሩ ስጋው ርክብ እትፍጽመሉ ኣገባብን ቦታን ውፅዕበል ኣብ ፍሉይ ቦታን ብፍሉይ ማእዝንን ምፍታን ኣብ ምብርባር ጾታው ርክብ ሓጋዝ ምዃኑ ዝግለጽ ማእዝን እናቀያየርካ ሃሶበል ካብ ዝለመድካዮ ተኣሊኻ ሓደስትን ባህ ዝብሉኻን ነገራት ኣብ ዘለዎ ኣከባቢ ምስ ካልእትኻ ተፈታተኑ ብርህርህ ዝብለካ እንተኾይኑ ዋላ ንሓንበስኩም ፈትንዎ ምስ ክዳን ውሽጥኹም ትድቅሱ እንተነርኩም ጥራይ ነፍስኹም ተጣማጠሙ አንሶላ ወይ ኮምቦርታ ተኸደኑ እንተነርኩም ድማ ሰንዱው ወንዶ ቁጥብነት ምስ ሴክስ ኣይከይድኒው ኣብ ግዜ ርክብ ናብ ጽሉላት ተቐየሩ ኣብ ስጋው ርክብ ፈጠራ ኣገዳሲዩ ኢንጆይ ንኽትገብር ብዝሕግዘካ መንገዲ እተዎ ደጋጊመ ክነግረካ ሓንጎልካ ኣብ ተዛንን ተሃልዩ ኣብ ስጋው ርክብ ጸዓትን ዝውስኽ ሓይሊ ሞተረዩ እቲ ሳልሳይ ድማ ቅልጡፍ ስጉምቲ እዩ ናይ ሃርቫርድ ተመራመርቲ ልዕሊ 50 ዓመት ኣብ ዝዕድሚኦም 31,000 ደቂ ተባዕትዮ ኣብ ዝገበርዎ መጽናዕቲ ናይ ኣይሮቢክ ምንቅስቃስ ንተኽእሎ ልምሰት መትሎ ብ30 ሚእታዊት ከም ዘጉድለዮም ኣረጋጊጾም ካልእ መጽናዕቲ ውን ብቕልጡፍ ኣሰጋግማ ብምጓዓዝ መዓልታዊ እንተወሓደ 200 ካሎሪ ከቃጽል ዝኽእል ጉዕዞ ምግባር ወይ ድማ ቅልጥፍ እናበልካ 2 ማይልስ ምጓዓዝ ነቲ ጸገም ኣጸቢቑ ከም ዘጉድሎ ዝተረኽበ ውጽኢት ይገልጽ ቅልጡፍ ስጉምቲ ዑደትን ዋሕዝን ደም ብግቡእ ከም ዝኸይድ ብምግባር ንጥዕናን ጾታዊ ብቕዓትን ይሕግዝ ብሓፈሻ ቅልጡፍ ስጉምቲ ጉያን ካልኦት ናይ ኣይሮቢክስ ምንቅስቃሳትን ጥዕና ልቢ ብምሕላው ንህይወት ስጋው ርክብ ዝበለጸ ካብ ዝገብርዎ እዮም ንቱቦታት ወይ መተሓላለፊ ደም ጽሩይን ናጻን ብምግባር መትሎ ንነዊሕ ግዜ ብትሪ ቀኒዑ ከም ዝጸንሕ ይገብሩ ማለትሲ ቁልዕጽዕጽ ንኸይብል ዝገብሮ እኹል ዋሕዝ ደም ይህሉ ብተወሳኺ እዞም ከም ቅልጡፍ ስጉምትን ጉያን ዝኣመሰሉ ኣካላዊ ምንቅስቃስ ኤንዶርፊንስ ዝተባህለ ከም እትዛነ ዝገብር ነጽቂ ብምስዳድ ጾታዊ ድሌትን ዓቕምን ከም ዝዓብን ከም እትዓግበሉን ይገብሩ እቲ ራብዓይ ኣካላዊ ምንቅስቃስ ንስጋው ርክብ ድማ ምሕንባስ እዩ ካልእ ተስፋ ዝህብ ኣብ ልዕሊ ኣብ ዕድመ ሱሳታት ዝርከቡ 160 ምሕንባስ ዘዘውትሩ ደቂ ተባዕትዮን ደቂ ኣንስትዮን ብተመራመርቲ ሃርቫርድ ዝተገብረ መጽናዕቲ እዩ እዞም ምሕንባስ ዘዘውትሩ ደቂ 60 ዓመት ጾታዊ ብቕዓቶም ምስ ናይ ደቂ 40 ዝመጣጠን ኮይኑ ተረኺቡ ንስኻ ውን ስሩዕ ኣካላዊ ምንቅስቃስ እንተዘውቲርካ ናይ ወዲ 25 ዓመት ሓይሊ ክህልወካ ዘይክእለሉ መንገዲ የለን
نوح رحقات محنباس كم إنرجايزر ممليسكا حيلي كم اتوسخ يقبر إنه وسخه كم زخيدي بمصنعتي ترقاقيتو أبسمون 3 معالتي فرق ساعتنا معالت محنباس متأمت تخا نخت عقب جزي كتوسر كم زخ ألكا وتسيت مرمبر يحبر محنباس بتوسخي كبدت أكلات نخت أقدل فتون مدهانة مخانو ينقرلو إذا دما نطعي ويكدو سقاو ركب زعب مخانو تمرامرتي قلتو كميتن 10 كساعتن كم زخمخات أجم زنبروم دك تبعتيو أبس جبرة أفناوي مصنعتي 10 مئتاويت كاب كبدت أكلاتهم بمحنباس أبز قدللو حدثيسو كابتم زنبروم تأجم نايلمسات مثلو تمحيشو زيادة كبدت نتصوتاوي دخام كم زقالعن نزي كنقنس مس انغقل زحاجة كنتات صوتاو ركب كم زهلونا نكا حتو زي الليو حق خمزخوانا يوم إزوم تمرامرتي زقالتو سلازي نزوم زتتقصو كلاتهم وي بخفيل كاب أتوم فتنم ازي أتوم أب جزي صوتاو ركب نتقملهم تكنيكات تعتات أفنتن نايركب نوحاتن كم زحقزوخا رقت أن يخون بقبو انت تخاتاتي الكايومن تكبير كايومن متأمت تخاب زلكات صوتاوي حيلي كتاد النغيا نقرأ من قدها طعين نقوحن كتكوني خا أكلاوي بنقصغاس طعنا نقحاتن سلازق زمكا